ዝኸብረ ሰላምታ ናይ ብፅሓኹም ክቡራት ተኸታተልቲ ትግራይ ሆራይዘን ነዚ ሰዓት እዚ ቀዳም ንጎ 18/2016 ዓ.ም ዘሰናድናዮም ዝተፈላለዩ እዋናዊ ዜናታትን ሓፀርቲ ምዕባልታትን ሒዝናልኩም ቀሪብና ኣለና። ንምክትታልኩም ብክብሪ ንዕድም። ንትግራይ ሆራይዘን ሓደሽቲ ዝኾንኩም ተኸታተልትና ድማ ሳብስክራይብ ክትገብሩ ንዕድመኩም። ላይክ ሼር ከምኡ ንርእታትኩም ምቕማጥ ኣይትረስዑ። ምሳና ቐፅሎም ግዚያዊ ምምሕዳር ትግራይ ምትዕራይ ሽሞት ገይሮም በዚ ድማ ዋና ማሓዳሪት ዞባ ደቡብ ምብራቅ ትግራይ ዝነበራ ወይዘሮ ሊያካሳ ብኣቶ ፀጋይ ገብረ ተክለም ተተኪአንሎም። ድማሊ ካብ ቤት ፅሕፈት ፕሬዚደንት ጌታቸው ረዳ ዝተዘርግሐ ደብዳበም እዋናዊ ዋና ማሓዳሪ ዞባ ምብራቅ ትግራይ ኣቶ ፀጋይ ገብረ ተክለም ኮይኑ ተሸይመሎም። ኣባል ማእከላይ ኮሚቴ ውሓት ወይዘሮ ሊያካሳም ቅድሚ ዋርሕ ፕሬዚደንት ግዚያዊ ምምሕዳር ትግራይ ጌታቸው ረዳም ካብ ዋና ኣመሓዳራይነት እቲ ዞባም ብደብዳበ ከም ዘለዓለን ዝዝከር እዮም። ይኹን እምበር ዛጊድ እቲ ዞባ ብምክትል ኣመሓዳሪ እዩ ናተምርሐ ፀኒሖም። ወይዘሮ ሊያካሳ ኣብቲ ዝሓለፈ ሰሙን ዝተኻየደ ጉባኤ ህወሓት ኣባል ፈፃሚ ስራሕ ተገይረን ከም ዝተመረፃ ዝፍለጥ እዮም። ፕሬዚደንት ጌታቸው ረዳ ኣብቶም ቅድም ክብል ሽሞቶም ዝተለዓለ ምድብ ስራሓት እውን ምትኽኻአ ስልጣን ክገብር ተፅቢት ይግበር ኣሎም። ኣብ ዞባ ደቡብ ትግራይን ከባቢታት ራያ ኣላማጣን ሰሜን ምዕራብ ድማ ጸለምትን ዝተፈጥሩ ሓደሽቲ ምዕባለታትም ኣብ ቀረባ እዋናት ናብ ምረቦቶም ዝተመለሱ ተመዛበልቲ ወገናት ዝተፈላለዩ ፀገማት ይበፅሖም ከም ዘለዉ ተገሊጸሎም። እቶም ተስፋሕፋሕቲ ሓይልታት ካብቲ ወሪሮሞ ዝፀንሑ ከባቢታት ጠቒሎም ዘይምውፆምን ዕጥቆም ዘይምርጋፎምን ኣብ ልዕሊ ተመለስቲ ምምዝባል ከቢድ ስጋኣት ድሕነት የብፅሑ ከም ዘለዎም ዝበፅሑን ሓበሬታ ተመላኪቶም። እቶም ዕጡቃት ኣምሓራ ነቲ በዓል ዓዲ ህዝቢ ንስኹም ጁንታ ኢኹም ወያነ ኢኹም እናበሉም ነቲ ተመላሲ ምምዝባል የንጋራትዕዎ ከም ዘሎም ካብ ራያን ጸለምትን ዝተረኸቡ ሓበሬታት የረድኣሎም። ድሕነት እቶም ተመዛበልቲ ክሕሉን እቶም ተስፋሕፋሕቲ ዕጡቃት ኣምሓራ ከውፆምን ዕጥቆም ከርግፎምን ሓላፍነት ዝተዋሃቦ ሰራዊት ምክልኻል ሓላፍነቱ ኣይዋፃን ዘሎ ኢሎም እውን እቶም ግዳያት ዝኾኑ ዘለዉ ተመለስቲ ምምዝባልም ፈረምቲ ስምምዕነት ፕሪቶርያ ዝኾኑ ፌደራልን ትግራይ ነቲ ስምምዕነት ብግብሪ ንምውዓል ዝተፈላለዩ መተግበሪ መንገድታት ገይሮም እኳ እንተተንቀሳቀሱም ብወገን መንግስቲ ፌደራል ዝፍጠሩ ምክንያታትን ዝተሓላለኹ ሻጥራትን ግን ብዘተኣማምን መንገዲ ነገራት ከየዕወቱም ዕንቅፋት ኮይኖም ቀፂሎም ኣሎም። ኣብ ከይዲ ምምላስ ተመዛበልትን ምውፃእ ወረድቲ ሓይልታትን ብወገን ትግራይን ፌደራልን ሓሓላፍነቶም ወሲዶም ክሰርሑ እናተገብም መንግስቲ ፌደራል ንዘይምልኮተን ኣካል ፕሪቶርያ ዘይኮነን ክልል ኣምሓራም ናብቲ ኮሚቴ መተግበሪ ስምምዕነት ክሕወሱ ብምግባር ቀንዲ ዕንቅፋት ከም ዝኾነ እዩ ዝግለፅም። መራሕቲ ግዜያዊ ምምሕዳር እቲ ምምላስ ተመዛበልቲ ክቀላጠፍ ካብ ዘሎም ፀቕጢ ተበጊሶም ነቲ ጉዳይ ክልል ኣምሓራ እውን ክሕወስ ምፍቃዶም ዘርኢ ኮይኖም እንኾነ ግና ተመዛበልቲ እንትምለሱም መሓውር ፀጥታ ምምሕዳርን ትግራይ እውን ክኽተል ካብ ዝብል እምነት ዝተበገሰ እዩ ነይሮም። ይኹን እምበር እዚ ብግብሪ ኣይኮነና ባይታ ተመለስቲ ተመዛበልቲ ወገናት ምስ ሰራዊት ምክልኻል ይኹን ኣብ ዓዱ ዝፀነ ሕብረተሰብ ኣብ ዘካየድዎ መድረካትም መንነቶም ብግልፂ ብምንጋርን መን ዘይበዓል ዓዲ ምዃኑ ኣነፂሮም ብምግላፅ ትብዓቶም ኣረጋጊፆም እዮም። ይኹን እምበር ብስንክቲ ኣብ መንጎ መሪሕነት ህወሓት ዝተፈጠረ ምክፍፋልን ወጥርን ስዒቡም ጉዳይ ተመለስትን ገና ዘይተመለሱን ተመዛበልቲ ወገናት ትኩረት ስኢኖም እዮም ዝርከቡም። መራሕቲ ህወሓት ኣብ ክንዲቲ ፈቐዶ ፋሕ ጭንግራሕ ኢሉ ሕሱም ሂወት ዘሐልፍ ዘሎም ብሚልዮን ዝቁፀር ህዝቢ ትግራይ ናብ ዓዱን መረቦቱን ኣምሊሶም ውሕስንኡ ኣረጋጊፆም ናብ ጉዳዮም ዝኣትዎም ናብ ምድልዳል ስልጣን ኣትዮም እቲ ንሪኦን እንሰምዖን ዘለናም ሕማቅ ኩነታት ፈጢሩ እዩ ዝርከብ። ሽሑካ ብምክትል ፕሬዚደንትን ሴክረታርያት ሰላምን ፀጥታን ትግራይ ጀነራል ታደሰ ወረደ ዝምራሕ ንምምላሽ ተመዛበልቲ ወገናትን ምውሓስ ግዛኣታዊ ሓድነትን ትግራይ ምንቅስቃሳት እንተተገብረም ከምቲ ዝድለ ግን ንቅድሚት ቁልጥፋት ምዕባለታት ከርኢ ኣይከኣልን ዘሎም። ኣብ ቀረባ እዋናት ክጅመር ዝተባሃለ ናይ ዞባ ምዕራብ ትግራይ ምምላስ ተመዛበልቲ እውን ገና እዩ ዘሎም። ሰራዊት ምክልኻል ኣብ ዞባ ምዕራብ ትግራይ ዘለዉ ዕጡቃት ኣምሓራ ከውፅን ዘይሕጋዊ ምምሕዳራትም ክፍርስን ኣብ ዝተንቀሳቀሰሉም ምስቶም ተስፋሕፋሕቲ ዕጡቃትም ናብ ግጭት ኣትዮም። ብበዓል ኮሎኔል ደመቀ ዘውድ ዝምራሕ ሓይሊ ምስ ሰራዊት ምክልኻል ዝተሓወሰ ኮይኖም ካልእ ዕጡቅ ኣምሓራ ድማ ተፈልዮም ሸፊቱ ምስቲ ብጀነራል ብርሃኑ በቀለም ዝምራሕ ሰራዊት ምክልኻል እዚ ምዕራብ ናብ ግጭት ኣትዩ ይቀንዮም። ጀነራል ታደሰ ኣብቲ ዝሓለፈ ሰሙን ኣብ ዝሃቦ ጋዜጣዊ መግለፂ ሰራዊት ምክልኻል ሕዚ እውን ምድንጓያት ከም ዘለዉ እዩ ገሊፆም። ልዕሊ ኩሉ ግን መራሕቲ ትግራይ ካብ ሕቱኽቲ ክወፂኦም ከምቲ ብተደጋጋሚ ዝኣተዎ ቃል ተጠርኒፎም ቀንዲ ትኩረቶም ኣብ ምርግጋፅ ህልውና ህዝብን ዓድን ገይሮም ክንቀሳቀሱ ፃውዒታት ይቐርቡ እዮም ዘሎም።
መንግስቲ ኢትዮጵያ በሶማሊያ ዝተዋህቦ መጠንቀቅታት ተቀቢሎም መንግስቲ ሶማሊያ መንገድ ዳይሬ ኢትዮጵያ ላዕላውነት ይጥሒሱ ብምባል ናይ እገዳ በረራ ውሳነ ክትሕልፈሉ ከም እትኽእል ኣብቲ ዝሓለፈ ሰሙን ኣጠንቂቑ ነይሮም። ናይዚ ምክንያት ድማ መንገድ ዳይሬ ኢትዮጵያ ናብ ሶማሊላንድ ዝገብሮ በረራ ሶማሊላንድ ሃርጌሳ ብዝብል ሽም እዮም እናተጠቐሙ መፅኦም። ይኹን እምበር እዚ ኣፀዋዓ ሽም ንሶማልያ ኣቆጢዑ ይፀኒሖም። በዚ ድማ በዓል መዚ ሲቪል ኣቪሽን ሶማልያ መንገድ ዳይሬ ኢትዮጵያ ናብ ሶማሊላንድ ሃርጌሳ ዝብል ሃርጌሳ ሶማልያ ብዝብል ከስተኻኽሎ ፀዊዖም። እንተዘይኮይኑ ግን እቲ መንገዲ ኣየር ኣብ ሰማያት ሶማልያ ከይበርር እገዳ ከም ዝእውጅ ሓቢሩ እዮም። በዚ ድማ ሎሚ ንግሆ በዓል መዚ ሲቪል ኣቪሽን ሶማልያ መንግስቲ ኢትዮጵያ ነቲ ዘቕረብናይ መጠንቀቕታት ተቐቢሎም ዝግባእ ምምሕያሽ ኣስተኻኺልዎ ኣሎ ክብል መግለፂ ዘርጊሕሎም። እዚ ድማ መንግስቲ ኣብዪ ኣሕመድ ካብቲ ምስ ሶማልያ ዝኣተወ ስምምዕነት ናይ ምውፃእ ፈላማይ መንገዲ ክኸውን ይኽእል እዩ ተባሂሉ እውን ተዓዘብቲ ይገልጽዎሎም። መንገድ ዳይሬ ኢትዮጵያ ናብ ሶማሊላንድ ዝገብሮ በረራ ሃርጌሳ ከም ናይ ሶማሊላንድ ሃገር ርእሰ ከተማ ገይሩ እዩ ዝጥቀመሎም። ኣብ መንጎ ክልሲኢን ሃገራት እቲ ሶማሊላንድ ምስ ኢትዮጵያ ዝፈረመተ ስምምዕነት ምውናን ኣፍደገ ባሕሪን ኢትዮጵያን ኣፍሉጦ ሃገርነትን ሶማሊላንድ ዝስዒቡም ናብ ከቢድ ወጥሪ ኣቲን ከም ዝፅናሓ ዝፍለጥ እዮም። መንግስቲ ኢትዮጵያ ብጭካነት ዓሚፃ ዝተቐተለት ጓል 7 ዓመት ህፃን ሄበን ዓወት ንምዝካር ኣብ ኣዲስ ኣበባ ክካየድ ዝተሓሰበ ስነስርዓት ምብራሽ መዓን ጋዜጣዊ መግለፅን ኣጊዱ። ብጭካነት ዓሚፃ ዝተቐተለት ጓል 7 ዓመት ህፃን ሄበን ዓወት ንምዝካር ኣብ ከተማ ኣዲስ ኣበባ ሆቴል ኤሊሊ ክካየድ ተወዲቡ ዝነበረ ስነስርዓት ምብራሽ መዓን ጋዜጣዊ መግለፅን ብፖሊስ ተቋሪፀሎም። መስራቲትን ፕሬዚደንትን ሴታሴት ፓወር ዝተባሃለም ኣብ መሰል ደቂ ኣንስትዮ ህፃናትን ዝሰርሕ ምንቅስቃስ ጉጅለ ከምኡውን ምክትል ፕሬዚደንት ኪዳን ተጣበቕቲ ሰብ መስላት ደቂ ኣንስትዮ ኢትዮጵያ ዝኾነት ቤተልሔም ኣካል ወርቂ ንቢቢሲ ኣብ ዝሃቦተ ቃል እቲ ንሄቨን ዓወት ፍትሒ ዝጠልብ መደብ ኣብ ውሽጢ ሒደ ደቂቕም ብፖሊስ ከም ዝተቋረፀ ተዛሪባ። ኣብ ትማሊ ዓርቢ 17/2016 ዓ.ም ካብ ሰዓት 8 ድሕሪ ቀትሪ ኣብ ሆቴል ኤሊሊ ነታ ግዳይ ንምዝካርን ፍትሒ ንምሕታትን ዝተፀውዐ ስነስርዓት ምብራህ ሽምዓም ኣሳት 57 ሰባት ተረኺቦም ከም ዝነበሩም ቤተልሔም ገሊፃ። እቲ ጋዜጣዊ መግለፂ ምስ ተቋረፀ ብጋዜጠኛታትን ተሳተፍትን ዝተቐድሑ ቪድዮታት ድማ ኣብ ኣፍ ደገ ደው ኢሎም ብዝነበሩ ፖሊሳት ከም ዝተደምሰሱ ከምኡውን ቴሌፎናትን ካልእ መሳርሒታት ከም ዝተሓደጉን ተዛሪባላ። ቤተልሔም ኣዳለውቲ እቲ መደብ ንኣስታት ክልተ ሰዓታት ተኣሲሮም ድሕሪ ብዙሕ ክትዕ ከም ዝተለቀቁ እውን ወሲኻ ገሊፃ። እቲ ስነስርዓት ምብራህ ሽምዓ ብምትሕባር ከይዳን ማሕበረ ደቂ ኣንስትዮ ኢትዮጵያ ተሓለቕቲ መሰላት ደቂ ኣንስትዮ ኢትዮጵያ ማሕበር ምፅላልን ልምዓትን ደቂ ኣንስትዮም ማሕበረ ደቂ ኣንስትዮ ጠበቃታት ኢትዮጵያ ይተዳሪ ነይሮም። ኣብ ልዕሊ ደቂ ኣንስትዮ ዕላማ ዝገበረ ቅትለትን ሰብኣዊ ግህሰትን ከብቅዕም ነታ ግዳይ ዝኾነት ሄቨን ዓወት ድማ ዝግባእ ፍትሒ ክርከብ ዝፀውዒ ነይሮም። ኣብቲ ስነስርዓት ዕጡቃት ፖሊስን ኣባላት ፌደራል ፖሊስን ከም ዝነበሮም ንቢቢሲ ዝገለፁ ገለ ካብቶም ብዙሓት ዕዱማት ብዙሕ ምግፋዕ ከም ዝተፈፀመሎም ተዛሪቦም። ቤተልሔም ንቢቢሲ ኣብ ዝሃቦት ሓበሬታ እቲ ስነስርዓት ምብራህ ሽምዓን ጋዜጣዊ መግለፅን ፍቓድ የብልኩምኒ ብዝብል መምኽኔታ ከም ዝተሰረዘም ካብ ኣዳለውቲ ከም ሰምዕት ገሊፃ። ኣብ ማሕበራዊ መራኸቢታት ኣብ ልዕሊ ደቂ ኣንስትዮ ዝፍፀም ዓመፅ ኣብ ምቅላዕ ከም እትነጥፍ እትዛረብ ቤተልሔም ፖሊስ ነቲ መደብ ዘቋርፀሉ ምክንያት ነቲ ዕዱም ዝበሎ ነገር ከም ዘየለ ተዛሪባ። ቢቢሲ ካብ ፖሊስ ኣዲስ ኣበባን ፌደራል ፖሊስን ምክንያት ምስራዝ ዝተመደብ ኣመልኪቶም መብርሂ ክረክብ ዝገብሮ ፈተነ ከም ዘይተዓወተሉ ገሊፀሎም። ነታ ናይ ካልኣይ ክፍሊ ተምሃሪት ዝነበረት ሄቨን ዓወት ዓሚፁም ብጭካነ ዝቐተለ ኣቦ ሰለስተ ቆልዑ ዝተዋሃበ ፍርዲም ኣብ መላ ሃገር ቁጥዕን ውግዘትን ኣስዒብ እዮም። እቲ ዓመፅን ቅትለትን ዝሓለፈ ዓመት ኣብ ክልል ኣምሓራም ከተማ ባህርዳር ዝተፈፀመ ኮይኖም ኣብ ቀረባ እዋን ግን መዘራረ ብዛዕባ ኮይኑ ተቐልቅሉ ይርከብም። ፈፃሚ ተግባር ይግባይ ምስ በለም ኣድያ ነቲ ጉዳይ ናብ ማዕኸና ዜና ኣቕሪባቶም። ቤት ፍርድ ድማ ኣብዚ መፅሓዱሽ ዓመት ኢትዮጵያ ወርሒ ጥቅምቲም ውሳነ ክወሃቦ መደብ ኣውፅዮሎም። ኣብ ዙርያ ቅትለት እቲ ህፃን ቁጥዕን ሓዘን ዝተለዓለ ኮይኖም ኣብ ኢንተርኔት ዝቐረበ ፃውዒት ድምፂ ካምስማዕ ኣብ ውሽጢ ሒደት መዓልታ ጥራሕ ድማ ልዕሊ 200,000 ፌርማታት ተኣኸኺበሎ ቢቢስ ከም ፀብፀቦም። ዝኸበርኩም ተኸታተልቲ ትግራይ ሁራይዘን ንሰዓት ዘሰናድናዮም ዜናታትን ኣገደስቲ ምዕባለታትን ኣብዛዚምና ኣለና። ንዓና መሪፅኩም ስለ ዝተኸተልኩም ኣዚና ንመስግነኩም። ኣብ ዝቕፅል ናይ ዜና ሰዓት እወጃና ክሳብ ንራኸብ ስስናይ ንዓኹም።